ሰላም ሰላም ክቡራትን ፍትዋትን፣ እዚ BHB ቱብ እዩ። ንሎም መዓልቲ ድማ ሓደ ጋሻ ሒዝናልኩም መፂና ኣለና። እዚ ጋሻ ኩልኹም እትፈልጥዎ ኣርቲስት እዩ። ቅድሚኡ ግን ከምቲ ልሙድ ኣባል ስድራ እዚ ቻነል ንክትኮኑ ምእንታን ሰብስክራይብ ብምግባር፣ ከምኡ ድማ እዚ መደብ እዚ ናብ ካልኦት ሰባት ንክባፃሕ ሼር ብምግባር፣ ላይክ ብምግባር ደጊምኩም ምሳና ክትኮኑ፣ ኣባላት ስድራና ክትኮኑ ንላቦ። በዚ ኣጋጣሚ እዚ እምበኣር ናብ ጋሻና ኢና ክንከይድ። ከምቲ ዝበልኩኹም ኣርቲስት ወይ ድማ ድምፃዊ ግርማይ ኣፅብሃ ይበሃል። ይቅርታ ተጋጌ፣ ተጋዳላይ ድምፃዊ ግርማይ ኣፅብሃ ይበሃል። ግርማይ ኣፅብሃ፣ እንቋዕ ዕድሜና ኣኽቢርካ ስለ ዝመፃኻ ብጥዕና ነመስግን። እንቋዕ ደሓን መፃኻ። የቐንየለይ። ንስኻትኩም እውን ያው ጋሻኹም ስለ ዝገበርኩምኒ ክብረት ይሃበለይ ክብል ይፈቱ። የቐንየለይ። ፅቡቕ ግርማይ፣ ያው ዳርጋ ዘይፈልጠካ ሰብ የለን ንምባል እኳ ቁሩብ የቸግር እዩ። ኮይኑ ግን ብዙሕ ጌርካ ኢኻ ሙዚቃ ካብ ትጠፍእ፣ ምናልባት ሓደ ሓደ ነገራት ንምንታይ እዩ ዝብል ኣልዒልና ክነዋግዕ ኢና። ከምኡ ድማ ብዛዕባ ሙዚቃን ሙዚቃ ትግርኛን ኢና ክነዋግዕ። እስቲ ኣብ ሙዚቃ ዙርያ ክነዕልል እሞ፣ ሙዚቃ ከመይ ጀሚርካ? ካብኡ እስቲ ንጀምር። ያው ሙዚቃ ክጅምር ከለኹ ያው እቲ ድሌትካ እንድዩ። ሙዚቃ ማለት መጀመርያ ድሌት ክህልወካ እኒኦ። ካብኡ ብድሕሪ ድሌት እዩ ዝመፅእ እቲ ነገራት። ያው ኣነ ኣብ ገዛ ሙዚቃ ኣይፍቀድን፣ ምስቲ ናይ ገዛና ኣቦይ ቀሺ ስለ ዝኾነ ገለገለ ብዙሕ ኣይብል ነይሩ። ግን እናተሓባእኹ ክራር ገለ ምታት ይሙክር ነይረ። ብድሕሪኡ ክራር ብደንቢ ምስ ለመድኩዋ፣ ያው ኣብ ሰፈር ትገብሮ ምንቅስቃሳት ኣሎ። ካብኡ ናብ ሰርከስ ትግራይ ኣትየ፣ ኣብ ማነው ሰርከስ መቐለ ኣትየ፣ ኣብ ሰርከስ መቐለ ከዓ እቲ ሙዚቃ ኣዳቢረዮ ማለት እዩ። ስለዚ መጀመርያ ድሌት ተሃሊካስ፣ ወላ ተማሂረ ዶክተር ክኾን እየ ትብል ትምነዮ ኣሎ ብቆልዓኻ፣ ተማሂረ ሙዚቀኛ ክኾን እየ ትብሎ ኣሎ፣ ነናይ ባዕሉ ድሌት ኣለዎ ሰብ። ሶ ሙዚቃ ስለ ዝነበረ ድሌተይ፣ ያው ብኸምዚ መፂኡ ማለት እዩ እቲ ድሌት። ፅቡቕ። ብዙሓት ናይ መጀመርያ ግዜ ኣለዉ። ኣብ ዝኾነ ይኹን ነገር ኣብ ናይ መጀመርያኻ ብዙሕ ዝስምዓካ ስምዒት ኣሎ። እስኪ መጀመርያ ግዜ ናብ መድረኽ ዝወፃእካሉ ግዜ ትዝክሮ ዶ ትኾን? ኣብኡ ዝተሰምዐካ ስምዒት? እወ፣ ብጣዕሚ ዝገርም ጥያቄ እዩ። ማለት ብዙሕ ኢንተርቪው ይገብር እንድየ፣ ከምዚ ዓይነት ጥያቄ ግን ተጠይቀ ኣይፈልጥን። ደስ ይብል። መጀመርያ ግዜ ኣነ ዝሰራሕክዎ ሃገረ ሰላም ኢና ከይድና። በዚ ኣጋጣሚ ከመስግኖ ዝደሊ ሚልዮን ግርማይ፣ ሰርከስ መቐለ ማለት ብዙሓት ሙዚቀኛታት ዘዕበየ፣ ንኣብነት ከም በዓል ዳዊት ኤልያና፣ ጆን ራቃ ዝበሃል ነርና፣ በርሂ መሓሪ፣ ታሪክ ዝበሃል ነይራ፣ ኣጋጣሚ ሕዚ እኳ የላን፣ ራህዋ ጋሊ ምናምን ብዙሓት ደረፍቲ ለውፀ እዩ እቲ ፍርያት እሱ ሰርከስ መቐለ ማለት እዩ። እና ናይ መጀመርያ ናይ ሞዴለይ ማይነስ እዩ። ማይነስ ኣብ መድረኽ ርእየዮ፣ ድሕሪኡ ዘለኒ ድሌት ፊሊንግ ምስ ነገርክዎ ናብ ሰርከስ ሒዝኒ ከይዱ። ኣብ ሰርከስ ተፈቲነ ሓሊፈ፣ እቲ ሙዚቃ ጀሚርናዮ ማለት እዩ። እና ዘይርስዖ ንመጀመርያ ግዜ ኣብ ሃገረ ሰላም እየ ደሪፈ ኣነ። ኣብ ሃገረ ሰላም እቲ ክፍሊት ብጣዕሚ እዩ፣ በቃ ሽዑ እቲ ብዙሕ እዩ ንዓና። ብ40 ቅርሺ ኢና ሰሪሕና። እንዳ ኣበይ ፍጹም ይበሃል፣ ናይ መጀመርያ ፎቕ ዝነበረት ሃገረ ሰላም ንሳ እያ። እና ሽዑ እቲ ዝነበረ ፊሊንግ፣ በቃ ኣነ ንባዕለይ ከመይ ጌርካ እዩ ዝድረፍ፣ ከመይ እዩ ገለ፣ ግን ትሬኒንግ ጥራሕ ኢና ንገብር። ናይ መጀመርያ መድረኽ ዝወፃእኩሉ ናይ ጣኒቆ ፊዮሪ ዝብል ደርፊ ኣብ ሃገረ ሰላም እየ ሰሪሐያ። እና እዚኣ ዘይርስዓ ታሪክ እያ። ከመይ ነይሩ ስምዒት ክትወፅእ ከለኻ ናብ መድረኽ? ኣብኡ ኣብ መድረኽ ምስ ደየብካ፣ ምናልባት ርግፀኛ እየ ንእሽተይ ፍርሒ ነገር ክህሉ እዩ፣ መጀመርያኻ ምስቲ ምዃኑ። እወ። ኣብ መድረኽ ምስ ደየብካ ናይቲ ኦዲየንስ ኣቀባብላ ስምዒቱ እንታይ ይመስል ነይሩ? ዝኾነ ትዝክሮ ነገር ክህሉ እዩ። እወ፣ ብጣዕሚ በቃ ማለት ኣትየሲ ደሪፈስ ሰብ ክስዕስዐለይ ዶ ይስዕስዐለይን፣ ወይ ከዓ እቲ ግጥሚ ልክዕ ክብሎ ዶ የብሎን፣ ወይ ከዓ እቲ ሳውንድሲ ሰሚዑ እቲ ሰብሲ ስእሉ ጠጠው ዶ ይብል ይወፅእ ይኾን፣ ብዙሕ ነገራት ኢኻ ትሓስብ ኣብ ደገ ኮንካ ኢንትሮ እናተወቕዐ ማለት እዩ። ካብኡ ሽዑ እቲ ስልኪ የለን፣ ገለ ኢንትሮኻ ሰሚዕካ ኢኻ ትኣቲ፣ ወረፋ ክስቶ ክኣቲ እዩ፣ ገለ ክኣቲ እዩ ዝበሃል የለን። በቃ ኢንትሮ ትሰምዕ፣ ናይኻ ተኾይና ኢኻ ትኣቲ። ቆልዑ ኢና እኔና ሽዑ። ካብኡ ኣትየ ግን በቃ እቲ ናይት ክለብ እዩ በዛ ላይ። ናይት ክለብ እንደገና ኣነ ኣትየ ኣይፈልጥን። ሽዑ ቢራ እናስተየ ሰብ ምስ በዓልቲ ገዝኡ ድዩ፣ ምስ ዓርኩ ድዩ፣ ምስ ገለገለ ተሓዋዊሱ ገለ እቲ ዝነበረ ስምዒት በቃ ካልእ ዓይነት ፊሊንግ እዩ። በቃ ማለት ዝገርም ስምዒት ተሰሚዑኒ ሽዑ መዓልቲ። ኦኬ፣ ስለዚ ካብ ኸዚስ እንድሕር ፅዒረስ ደራፊ ክኾን ይኽእል እየ ማለት እዩ ዝብል ስምዒት ካብ ሽዑ እዩ መፂኡ። ብድሕሪኡ ከዓ ስራሕ ኢለ ሒዘዮ። ያው ማዕረ ትምህርቲ ኣቋሪፀ ገለ ናብቲ ሙዚቃ ሽፍት ገይረ። ብጣዕሚ ደስ ይብል። እስኪ ናይ መጀመርያ ነገራት ኢና ከነብዝሕ ንኸውን ሎመዓልቲ። ናይ መጀመርያ ደርፍኻ፣ ሙዚቃ ካብ ዝጀመርካሉ ናይ መጀመርያ ደርፍኻ ካብ ትሰርሐሉ ግዜ ኣብ ክንደይ ግዜ ናይ ባዕልኻ ደርፊ ምስራሕ ክኢልካ? ኦልሞስት ኣነ ናብ 98 ኣካባቢ እዩ እቲ ሙዚቃ ተማሃር እናሃለኹ ጀሚረዮ። ድሕሪኡ ናብ ምስ ማይነስ ምስ ተፋለጥኩ ከም ዝነገርኩ ዓንተወይ ማይነስ ናብቲ ሰርከስ ምስ ኣእተየኒ፣ ማለት ምድራፍ ከም ዝኽእል ሓደ ሓደ ሰባት እውን እኒኦም ሞራል ዝህቡኻ ገለ። ካብኡ ድሕሪኡ እቲ ናይ መጀመርያ ደርፊ ክሰርሕ ከለኹ ትኩእ ተስፋይ የስታውሶ እየ። ልሱ መናፈሻ ዝበሃል ኣሎ ኣብቲ ኣደባባይ ካብ ትፈልጦ ኢኻ ንስኻ። ናብኡ ከይድና እሱ ብደገ ኣነ ብውሽጢ። ሽዑ ኣይ ቲንክ 75 ነይሩ ሻሂ። ሻሂ እናስተና መፂኡ ንስኻ እኮ ምድራፍ ትኽእል ኢኻ፣ ንምንታይ ኢኻ ደርፊ ለይትሰርሕ ናይ ባዕልኻ ገለ ኢሉኒ። ብደገ እዩ እሱ። ዋእ፣ ከመይ ገይረ ገና እኮ እየ ትሬኒንግ እባ ክገብር ብደንቢ ገለ። ኖ፣ ትኽእል ኢኻ። ንስኻስ ምስራሕስ ትኽእል ኢኻ። እና ደርፍታት እኒኦ ከስምዐካ እሞ ክሰርሐልካ ገልምታት ገለ ኢሉኒ። ዋእ፣ ኣነ ይኽእል እየ። እሺ ስርሐለይ ኣስምዐኒ። ኣስሚዕኒ። ብዙሓት ደርፍታት እዩ ኣስሚዕኒ። ካብቲ ብዙሕ ለስምዐኒ ኣነ ከፍቅር መሰለይ መሪፀ እያ። ዋእ፣ እሞ እዚኣ ድማ ስርሐለይ። ትሰርሕ እሞ ዓቕሚ እኒሀ ድዩ? ናይ ፋይናንስ ጉዳይ ገለ ማለት እዩ። ሽግር የብሉን፣ ወላ ካብ ቤተሰብ ተለቂሐ ክብል እየ። ኦኬ፣ ፅቡቕ ተባሂልና ንፅባሒታ ተቋፂርና ኣብዛ ዝበለኒ ሰዓት ተራኺብና። ኣነ ከፍቅር መሰለይ ምስ ወልድሽ ኣባዲ በዚ ኣጋጣሚ ክልቲኦም ከመስግኖም እየ ብጣዕሚ ደሊ። ሳለኦም እየ ናብዚ ቦታ እዚ በፂሐ ዘለኹ። ማለት ብዙሕ ሳፖርት ገይሮም እዮም። ኪቦርድ ሒዙ መፂኡ ኣብ ዝኾነ ቦታ ኮይና ትሬኒንግ ጌርና ገለገለ ያው ወፂኣ። ን6 ወርሒ ዝኣክል ኣይተሰምዐትን እታ ደርፊ እንዴ ኣይኽእልን እየ ማለት እዩ ናብ ተስፋ ምቑራፅ መፂአ። ድሕሪ 6 ወርሒ ግን ሽዑ ተስታውሶ ተኾንካ 2001 ናይ ፍረ ሰላም፣ ሽኮር ሽኮር ገለ እዩ ዝስማዕ ነይሩ። ካብኡ ናይና ናይ ትግራይ ከዓ ኣነ ከፍቅር መሰለይ፣ ሽሮ ይምሓሸኒ፣ ተትርእኒ፣ ገዳመይ፣ ኣብዚኣ ሕቶ ኣላትኒ፣ ናይ ግዛቸው ወለሎ ምናምን በቃ እኒኦ መዓት ደርፍታት ወፂኦም ሽዑ ግዜ። ብጣዕሚ ብዙሕ። ካብኡ እዚኦም ኤርትራውያን እዮም ተባሂልና ንሕና ማለት እዩ። ትግራዋይስ ከም ዘይሰርሕ ዓይነት ስሜት ተሰሚዕዎ እቲ ሰብ። ካብኡ ኢንተርቪው ጭራሽ ተገይርለ ከምዚ ሕዚ ንገብሮ ኣለና። እዚ ተፈሊጥኩሞስ ናይ ክንድዚ ካርድ ሽልማት እኒሆ ገለ ተባሂሉ ኢንተርቪው ተገይርለ 104.4 የስታውሶ እየ። ካብኡ እዚ ፍረ ሰላም እዩ ድብሉ ሰብ ኣሎ፣ ሮቤል ሽኮር ሽኮር እዩ ድብል ገለ መዓት እኒኦ። ካብ መጨረሽኡ እዚ ናይና ትግራዋይ ኣጋጣሚ ኣብ ጎነይ እኒኦ፣ ግርማይ ኣፅባህ ይበሃል ተባሂሉ ተፋሊጡ ገለ። እቲ ስሜት ካብ ሽዒቱ ጀሚሩ እዩ ኣነ ከዚ ተሓቦ እቲ ክደርፍ ከም ዝኽእል ለርኣናዮ ኩነታት ሽዒቱ ግዜ ነይሩ ማለት እዩ። ኣዎ፣ ደስ እዩ ዝብል። ያው ክንምለሶ ኢና ናብቲ ወግዒ እሱ ምናልባት ፅንሕ ኢልና። ድሕሪኡ እውን ተመቺኽኒ ብዝብል ደርፊ ኢኻ ብፍላይ ትፍለጥ። ብጣዕሚ ብዙሕ ሰብ ዝፈተዮ ደርፊ እዩ። ስቲል ናይ ምስማዕ ክስታይ ዘለዎ ደርፊ እዩ። እስካብ ሕዚ ይስማዕ እዩ። እስኻን ፌመስነትን፣ ፌመስ ኮንካ ኢኻ ብድሕሪኡ ማለት እዩ። እና ፌመስነት ንስኻን ከመይ ኣግኒኻዮ ፌመስ ምዃን? እንትን እዩ፣ ኣነ ኤኒዌይስ ብጣዕሚ ደስ ዝብለኒ ስቲል ስጋ ሕዚ ዘለኹ ባህሪ፣ ፌመስነት ማለት ካብ ህዝብኻ ምፍላይ ማለት ኣይኮነን፣ ወይ ካብ ህዝብኻ ምሕባእ ማለት ኣይኮነን። ፌመስነት እንድሕር ደኣ መፂልካስ ሞር እንዲያም ናብ ህዝብኻ ተቕርብ እኒካ፣ ትሒትካ ክትረአ እኒካ። እንድሕር ደኣ ምናልባት ትዕቢት እንድሕር ደኣ ኣቢሉ ምንም ትርጉም ከም ዘይብሉ እየ ዝኣምን ኣነ ስቲል ማለት እዩ። ስጋ ሕዚ እግዚኣብሔር ይመስገን ኣነ ምንም ዓይነት ቦታ ዝሰኣንኩ የለን ኣብ ስራሕ ተመስገን ዝሰርሕ ኣለኹ እየ። ግን ድሕሪ ደኣ ወፂኻሲ ሓደ ሓደ እኒኦ ኣርቲስታት ለርእዎም ናይና መሓዙት እውን ኣለዉ ዘርእዎም ኣክትታት እኒኦ ጌጋ እዩ ንዓየ ንግርማይ። ምክንያቱም በቃ እንድሕር ደኣ ፌመስ ኮንካ ብመን ዲኻ ትፍምስ ኣለኻ? መን ድዩ ዝሰምዓልካ ኣሎ? ደርፊ ማለት እኮ ሓደ ስራሕ እዩ። ከም ስራሕ ከምቲ ካሊእ ሰብ ንኣብነት ፈርኒቸር ክሰርሕ ኣሎ፣ ዶክተር ክኾን ይኽእል እዩ፣ ፕሮፌሰር ክኾን ይኽእል እዩ፣ መምህር ክኾን ይኽእል እዩ። ላይክ ከምኣ እኳ ኢና ንሰርሕ ኣለና። ስለዚ ካብ ህዝቢ ፍልይ ደብለና እኮ ብሚድያ ስለ ንረአ እዩ እምበር መዓት ታሪክ ዝሰርሕ ሰብ እኮ እኒኦ ብድሕሬና። ንዖም ሒዝካ ኢኻ ትወፅእ። ስለዚ ንዖም ተኽብር እኒኤካ። ፌመስነት ንዓይ ምንም ሲምፕል እዩ። እወ፣ እንታይ እየ ክብለካ ደልየ፣ ፅዕንትኡ ከመይ ረኺብካዮ? ማለት ሕዚ ፌመስ ክበሃል ከሎ ሰብ ብዙሕ ነገር እዩ ካባኻ ዝፅበ። ብፍላይ ኣርቲስት ክበሃል ከሎ ብዙሕ ሰብ ክፈልጠካ ከሎ ፅዕንቶ ኣለዎ። ብጣዕሚ ፅዕንቶ ኣለዎ። ምክንያቱ ኣብ ናይ ብዙሕ ሰብ ዓይኒ ኢኻ ትኣቲ። ከምቲ ዝበልካዮ ናይ ባዕልኻ ፐርሰናሊቲ ወሳኒ እዩ። ንስኻ ንህይወት ወይ ንነገራት ወይ ንባዕልኻ ዘለካ ኣመላኽታ ወሳኒ እዩ። ብድሕሪኡ ግን ሰብ ብዙሕ ነገር ካባኻ ዝፅበዮ ነገር ኣሎ። ፅዕንቶ ይፈጥር እዩ። ብጣዕሚ ፅዕንቶ ይፈጥር እዩ። ንኣብነት ብጣዕሚ ሃፍታም፣ ብዙሕ ሳንቲም ዘለካ፣ ብዙሕ ሓንቲ ነገር ደሪፍካ ብዙሕ ነገር ትረክብ እዩ ዝመስሎ። ኢቭን ብእግርኻ ክትከድ ተሪእካ ክድንግፅ ይኽእል እዩ። እንታይ ኮይኑ ብእግሩ ይኸድ ኣሎ? ኣርቲስት ኣይኮነን ድዩ? ሃፍታም ኣይኮነን ድዩ? ምናምን ዝብል ኢሜጅ ኣሎ። ካባኻ ብዙሕ ነገር እዩ ዝፅበ። ኣብ ትገብሮም ነገራት፣ ኣብ ስነ ምግባርካ ብጣዕሚ ድሕሪ ዘይተጠንቂቕካ ዝኾነ ይኹን ነገር ኣባኻ ብጣዕሚ ጎሊሁ ዝረአ። ዝኾነ ይኹን ነገር፣ ኢቭን ኩሉ ሰብ ኣብ ዝሰትየሉ ቦታ ኣቲኻስ መስተ ክትሰቲ ከለኻ ኣባኻ ፍሉይ እዩ ዝኸውን። ፍሉይ ዓይኒ እዩ ዝርኢ። ዋላ ንባዕሉ እናሰተየ ሰብ ብዙሕ ነገራት ኣሎ። እና እቲ ፅዕንቶ እሱ ኣባኻ ከመይ ነይሩ? ከመይ ተቐቢልካዮ? እወ፣ ኣነ እንታይ ድዩ፣ እቲ ትብሎ ኣለኻ፣ ስፔሻሊ ኣብቲ ብጣዕሚ ትፍለጠሉ ግዜ ናይኻ ጌጋ እዩ ልልሽ። ናይኻ ጌጋ። እሱ ካባኻ ብላዕሊ እናተጋገየ ጎሊሁ ስለ ለይረአ። ኣብዚታት ጥንቃቄ ክትገብር ግድን እዩ። ከምቲ ዝበልካ ንኣብነት ኣብ እንዳ መስተ ኣቲኻ፣ ካብቲ ምስቲ ሰብ ማዕረ ኮንካ እናሰተኻ ናይኻ ይረአ። ወይ ከዓ ዝኾነ ነገር ካሊእ ትገብሮም ጌጋታት ኣባኻ እዩ ልጎልህ። ትኽክል ኢኻ። እዚታት ከመይ ተጠንቂቐ ተኢልካ፣ ኣብቲ ዝነበረ እቲ ተመችኽኒ ዝነበረ ግዜ ኣነ ክፍቅር መሰለ ገለገለ ኣነ ምስ ህዝበይ ካብ ቀደም ጀሚረ ስቲል ምስ ህዝበይ ክብለካ ከለኹ ከም ህዝበይ ይጥቀም። እቲ እሱ ዝጥቀሞ ዓይነት ኣጠቓቕማ ለይኮነ ግን እቲ ንኣነ ክኸዶ ዝግበአኒ፣ እቲ ኣነ ክገብሮ ዝግበአኒ እየ ዝገብሮ። ምክንያቱም ኣባይ ጎሊሁ ከም ዝረአስ ብደንቢ ገይረ እየ ለስተውዕል። ስለዚ ፌመስነት ሓደ ተፅዕኖ እኒኦ ወይ ከምቲ ዓንተወይ ዝበልካዮ ተፅዕኖ ኣሎ። እቲ ተፅዕኖ ግን ከመይ ጌርካ ኢኻ ትጋፈጦ? ንስኻ ናይ ባዕልኻ ኣካይዳ ክህልየካ እኒኦ። ትኸዶ ቦታ፣ ትኣትዎ ቦታ፣ ትኸዶ። ኸዚ ንኣብነት ዓንተወይ ከም ዝበልካዮስ መኪና ለይሓዝካ ዝድንግፅ ሰብ እኒኦ። ገለ ኸዚ ኣርት ማለት እኮ ስራሕ እዩ ከም ዝነገርኩኻ። ሓደ ግዜ ትወፅእ፣ ሓደ ግዜ ትትሕት፣ ሓደ ግዜ ትድይብ፣ ሓደ ግዜ ትወርድ እዩ። ስለዚ እንድሕር ሰሪሕኻ፣ ምክንያቱም ሓደ ዶክተር መኪና ለይብሉ እኮ መዓት ኣሎ። ኣርቲስት ብቻ ኣይኮነን። ድድንግፅ ግን እንታይ መሲልካ፣ ኣብ ቴሌቪዥን ርኢካ መኪና እንዳማትና ጌርና ስለ ንቕረፅ እዩ። ምስ ተቐረፅና ደሓር ብእግርና ክንከይድ ክርእየና ከሎ ካሊእ ነገር ይመስሎ። እዚ ታሳቢ ይገብሮ እቲ ናይና ሰብ እውን ኸዚ እናተረድኦ ስለ ዝመፀ ማለት እዩ። ስለዚ ንዓይ ፌመስነት ኤኒዌይስ ብዙሕ ሓላፍነት እውን ኣለዎ እዩ። ትረኽቦ ዝረኸብካዮ ጥቕሚ ከሎ ዶ? ብምፍላጥካ ፌመስ ብምዃንካ ዝረኸብካዮ ጥቕሚ? ብጣዕሚ ሓደ እቲ ፍቕሪ ሰብ ምግናይ ካብ ምንም ብላዕሊ እዩ። ተረዲካ ኣብ ምንም ቦታ ከይድካ ተኸቢርካ ምስ ማንም ኢንቨስተር ኮፍ ኢልካ ክትጫወት ከለኻ ኣይድያ ክትቀያየር ባዕሉ እቲ ብጣዕሚ ዝለዓለ ኢንቨስተር ዝበሃልስ ካብ ወንበር ተላዒሉ ነበረ ክብለካ ከሎ ባዕሉ እዚ ቅርሺ እዩ ንዓይ። ካብዚ ብላዕሊ ማለት ኣብ ህዝቢ ተቐባልነት ረኺብካ እቲ ህዝቢ ከዓ ኣኽቢርካ ኣብ ዝኸድካዮ ቦታ ክትኽበር ከለኻ ካብዚ ብላዕሊ ቅርሺ የለን ንዓይ። እወ፣ ኣብ ርእሲኡ እንደገና ያው ሓንቲ ደርፊ ሰሪሑ እንድሕር ተፈላጥነት ረኺቡ ዝኾነ ሰብ ኣብቲ ሕብረተሰብና ዘሎ ኢሜጅ ኣሎና። ደረፍቲ ብፍላይ ካብ ካሊእ ከየንቲ ብጣዕሚ ሃፋትም ተገይርኩም ኢኹም ትሕሰቡ እና ሃፍትኻ ክንዲ ምንታይ እዩ? እንታይ ተረቢሕካ እስቲ ካብ ሙዚቃ? ኣነ እቲ ዝበልኩኻ እዩ፣ እቲ ዝዓበየ ነገር ፍቕሪ ሰብ ምግናይ ንዓይ ብጣዕሚ ሃፍቲ እዩ። ስለዚ ፍቕሪ ሰብ ረኺብካ ጥዕና ሃሊካ እሞ ከዓ እናሰራሕካ ኣብ ትጎየሉ ሰዓት እሞ ከዓ ተደላይ፣ ፎር ኤግዛምፕል ኣነ ኣብ መስቀል መዓልትስ ኣብ ሰለስተ መድረኽ ነይረ። ኣብቲ ሰለስተ መድረኽ ዝደለየኒ ሰብስ እቶም ኣብቲ መድረኽ ዝነበሩ ምሳይ ፌመሳት ይኹኑ ኣጓላት ይኹኑ ኣወዳት ምስኣቶም ተመሪፀ ምፅዋዕ ባዕሉስ ንዓይስ ካብዚ ብላዕሊ ቅርሺ የለን። ተኸፍሊት ብዘየገድስ። ስለዚ ኣብ ሰለስተ ፖስተር ወፂኻ ናፍቲ ናፍቲ እናተመላለስካ ክትሰርሕ ከለኻ ካብዚ ዝዓቢ ሃፍቲ የለን። ቢኮዝ እቲ ሙዚቃስ ስቲል ስጋዕ ሐዚ እኒሆ ማለት እዩ። ኣብ እዝኒ ሰብስ ኣሎ። ስለዚ ኣነ እንታይ ክገብር ከም ዘለኒ ጥራሕ ክሓስብ ዘለኒ እምበር ካብዚ ዝዓቢ ሃፍቲ የለን ስጋዕ ሐዚ። ፅቡቕ፣ ፅቡቕ። ናብ ሙዚቃ ንመለስ። ድሕሪ ተመቺኽኒ ብኣጠቓላሊ ክንደይ ደርፊ ሰሪሕካ ኣለኻ? ኦልሞስት ናብ 12 ዶ ክብል? ወይ 11 ኣብኡ ከባቢ። እተን ብጣዕሚ ዝተሰምዓ ግን ውሑዳት እየን። ተሰምዓ ያው ክልተ ደርፊ እየን ተሰሚዐን፣ ኣነ ከፍቅር መሰለይ ድሕሪኡ ተመቺኽኒ ማለት እዩ። ስለዚ ኣብ ምስራሕ ኢኻ ዘለኻ ማለት እዩ። ደው ይበልካ ብዙሕ ሰብ ግን ከም ዘይትሰርሕ ዘለኻ ገይሩ እዩ እንትን ዝብለካ። ዝኾነ ደርፊ ዶ ነይራ ቀረባ ግዜ ዝሰራሕካያ? እንታይ እያ ትብል? ናይ ናይ መርዓ ዓይነት ደርፊ። እወ፣ እወ። እወ፣ ከመይ ኮይና? ኣበይ? እወ። እወ፣ እሱ ከዚ ኣዲስ ኣበባ ኢና ሰሪሕናዮ። ያው ኣነ ኣጋጣሚ ሽዕቱ እስራኤል ከይደ ገለ ገለ እዩ ደይተሰርሐ እቲ ክሊፕ። እወ። ናይቲ ክሊፕ ዘይምስርሑ ጸገም እዩ እምበር፣ ሓሪፍ ስራሕ እዩ። ካብኡ ኣብቲ ክሊፕ፣ ኣብቲ ኦድዮ ይስማዕ እዩ። እቲ ደርፊ ግን ናይ ምዃኑ ዘይፈልጡ ብዙሕ ሰብ ኣሎ። ኤፍሬም ኣማረ እዩ ዜማ፣ ማነው ግጥሚ ሰሪሕዎ፣ ሚዛን ተስፋይ ከዓ ዜማ። ካብኡ ብጣዕሚ ጎበዛት ሙዚቀኛታት እዮም ከዓ ኣብኡ ተሳቲፎም። ካብኡ እቲ ክሊፕ ዘይምስራሕ እዩ። ከዚ እቲ ኣጋጣሚ እቲ ዳታ ኣግኒናዮ ከም ብሓድሽ ከዚ ይደግሞ ኣለኹ እየ። እቲ ደርፍታት እቲ ንላዕሊ ንታሕቲ ማለት እዩ። እና እሱ እውን ከዚ ንሰርሖ ኢና ማለት እዩ። ጽቡቕ። ተመልከትና፣ ድሕሪ ዕረፍቲ ተመሊስና ክንመጽእ ኢና። መደብር መሳርሒ ህንጻ ባድረግ ናይዚ መደብ እዚ ናይ ክብሪ ስፖንሰር ምዃኑ ንዓማዊሉ ብታሕጓስ እናበሰረ፣ ሎሚ እውን ከም ወትሩ እቶም መለለይኡ ዝኾኑ ካብ 1000 ክሳብ 10,000 ሊትሮ ናይ ምሓዝ ዓቕሚ ዘለዎም ፕላስቶ ዝዓይነቶም ናይ ማይ ታንከራት፣ ናይ ማይ ዲናሞታት፣ HDPE፣ PPRን ጋልቫናይዝድ ናይ ማይ ቱቦታትን ምስ ሙሉእ መገጣጠምን መለዋወጢ ኣቑሑቶምን፣ ከምኡ ድማ ምስ ሙሉእ ኣቑሑት መሳርሒ ህንጻ ብጽሬት ጽፈትን ብምቕራብ፣ ሎሚ እውን ሓቢርና ንልማዕ ይብል መደብር መሳርሒ ህንጻ ባድረግ። ኣድራሻና ቀዳማይ ወያነ ድፍኦ መቐለ። ስልኪ ቁጽሪ 0914 30 01 36፣ 0914 03 12 87፣ ከምኡ ድማ 0344 40 15 51። መደበር መሳርሒ ህንጻ ባድረግ። ድሕሪ ዕረፍቲ ተመሊስና መጺና ኣለና። ሕዚ እውን ከምቲ ልሙድ ሰብስክራይብ፣ ሼር፣ ላይክ እንዳገበርኩም ኣባላት ስድራ እዚ ቻነል ኩኑ። ምስ ድምፃዊ ግርማይ ኣፅብሃ ንገብሮ ፃንሒት ሕዚ እውን ክቕፅል እዩ። ሙዚቃ ትግርኛ ብጣዕሚ ካብቲ ነበሮ ዓብዪ ተባሂሉ እዩ ዝግመት። ከምቲ ዝበልካዮ ቅድም ኢሉ ፀብለልታነት ነይሩ። ብፍላይ ትግርኛ ክበሃል ከሎስ ናይ ኤርትራ፣ ካብ ኤርትራ ዝመፁ ደርፍታት እዮም። ናይ ይሕደጎ፣ ናይ ጣኒቆ፣ ካብቶም ቅድም ኢሎም ናይ የማነ ባርያ፣ ሳሚ ብርሃነ ብዙሓት ነይሮም። ፅዕንቶ ብፍላይ ድሓር ከዓ ናይቶም መናእሰይ ናይ ፍረሰላም፣ ሮቤል ገለ ዝበሃል ደረፍቲ ዝመፁ ነበሩ። እተን ዝቐደማ ከም ዘለዋ ኮይነን ናይ ሄለን፣ ኤልሳ ምናምን ዝነበረ ኮይኑ ዓብዪ ፅዕንቶ ነይርዎ። ድሓር ትግርኛ ናትና ክስራሕ ከሎ ከምቲ ዝበልካዮስ ብዙሕ ግዜ ካብ ኤርትራ ዝመፀ ጌርካ ናይ ምግንዛብ ወይ ናይ ኤርትራ ደረፍቲ ዝደረፍዎ ጌርካ ናይ ምግንዛብ ክስታይ ነይሩና። ብድሕሪኡ ዓብዪ ለውጢ ኣሎ፣ ዓብዪ ጋፕ ኣሎ። ምናልባት ኣብ ትግርኛ ሙዚቃስ ማርሽ ቀያሪ ትብሎ እዋን ወይ ከዓ ሰብ ተሃልዩ እስቲ። እወ፣ ኣነ ኸዚ ኣብቲ ሙዚቃ ማለት ናጽናዕኻ ድመጻኻ ደርፍታት እንዲኻ ኣብ ርእስኻ ተብሎ። ኸዚ ኣነ ናይ ኣብርሃም ምስ ወጸት ኣልበም ዝገርም ቫይብ ተቐይሩ እቲ ግዜ። ኣብርሃም ገረመድህን ምስ ደረፈስ ኦልሞስት በቃ ትግራዋይስ ለካ ዓቕሚ እኒሀና እዩ። ወላ ንሕና ኢቭንስ ከምኡ ንብለሉ ሰዓት ኣብ ምግበይ ዝወፀሉ ግዜ በቲ ነፀላ ዜማ ኣሚር ዳውድ ምስ መፀ፣ እቲ ኣልበም ሰሎሙን ሃይለ ምስ መፀ፣ ገልመልታ እዚኦም እቲ ማርሽ ቀይሮሞ እዮም መጀመርያ። ካብኡ ብካሊእ ስታይል እንደገና ብዝገርም ከዓ ዳዊት ነብሱ ይምሓሮ፣ ዳዊት ነጋ ከዓ ብዝገርም ገይሩ ቀይርዎ። ስቲልም ኣብቲ ናይ ዳዊት ሙድ እዩ እኒሆ እቲ ሙዚቃ እስካዕ ሕዚ ይመስለኒ ኣነ ተዘይተጋግየ። እና ብዝበለፀ ብንብርሃም ብኒ ብኒ ማህሌት፣ ንኤደን ገለ መፅዩ። መፀዋ። በቃ ከምኡታት መፂና ድሓር ንወዲ ባይረ መፅዮም ንገለ እቲ ኣልበማት እየ ነግረካ ኣለኹ። እዚኦም ምስ መፁ ንሕና ከዓ በቃ ኢቭን ኣልበም ምሕሳብ ጀሚርና። ዳዊት ኤላንያ፣ ዳዊት ኤላንያ ሕዚ ምሳና ካብ ናይና እዩ ማለት ናይ ሓደ ዓመት ናይ ኩምባች በታ ብሙዚቃ እንታይ ንብሎ ዕድመ ለይኮነስ ብሙዚቃ ቅድሚ ሓደ ዓመት እዩ። ካብ ዳዊት ብዙሕ ነገር ተማሂረ ኣነ። ኣልበም ሙሉእ እንደገና ክስማዕ ሕስቦ ኣልበም ሙሉእ እዩ ተሰሚዑ። ሶ እሳቶም ማርሽ ቀይሮሞ ብዝበለፀ ከዓ ነብሱ ይምሓሮ ዳዊት ነጋ እንደገና ብካሊእ ስታይል እቲ ባህላዊ ሕዚ ዝስማዕ ኣሎ ጭራታት እቲ ገለ እኮ ካብ ናይ ዳዊት ዝተቐየረ ስታይል እዩ። እና እዚኦም ቀይሮሞ ኢለ ይሓስብ። ፅቡቕ። ፅቡቕ ተለዊጡ ኣሎ ዓብዩ፣ ፅቡቕ ኣብቲ ንሪኦ ዘለና ብርኪ በፂሑ ኣሎ። እቲ ዓብዪ ለውጡ ኣብ ሙዚቃ ግን ብምንታይ እዩ ትብል? ንኣብነት ኣብ ግጥሚ ድዩ፣ ኣብ ዜማ ድዩ፣ ኣብ ክሊፕ ድዩ፣ ኣብ ምንታይ እዩ? ሕዚ በርግጥ ብጣዕሚ ተለዊጡ እዩ። ሕዚ ኣነ ካብ ግጥሚ ካብ ዜማ ምናምን ዘይኮነ፣ ሓደ ኣብ ክሊፕ ብጣዕሚ ብጣዕሚ ሓሪፍ እዮም ዝሰርሑ። ማለት ምስቲ ናይ ደገ ናይ ውጪ ኢቨንስ ይወዳደር እዩ። ብጣዕሚ ዝገርም ክሊፓት ይስራሕ ኣሎ። ሓሪፍ። ሕዚ ኣነ ተቃውሞ ኣብዚ ኩነታት እዚ ግን ንምንታይ ዘይፀንሕ ኢለ ይሓስብ። ተተሰሚዑስ ሓደ ወርሒ እዩ ነዊሑ ተተባሂሉ ማለት እዩ። ሓደ ወርሒ ወይ ከዓ 2 ወርሒ ዝስማዕ። ሕዚ ፎር ኤግዛምፕል ናየ ተመችኽንስ ስቲል ይስማዕ ኣሎ። ተትርኢኒ ስቲል ይስማዕ። ሽሮ ይመሓሸኒ ስቲል ይስማዕ። ወለሎ እስካዕ ሕዚ ይስማዕ። ገዳመ እስካዕ ሕዚ ይስማዕ። ናይ ኣደይ ኣብዚኣ ሕቶላትኒ እስካዕ ሕዚ ከፊትካዮስ ኣይምኖን እዩ። እቲ ኩነታት ድዩ ቶሎ ስማዕ ቢሉ ክመኒ ደሊ ኮይኑ እቲ ሰብ ወይስ እቲ ኣመፃፅኣ ናይቲ ሙዚቃ ኣይርደኒ። ኣብዚ ብጣዕሚ ምስ ባዕለይ ይበኣስ እየ። ቶሎ ስራሕ ቢልናስ ሰሙን ወይ ወርሒ ኣትስማዕ። እወ፣ ክስታይ እውን ኣሎ ማለት ፍረ ዘለዎም ነገር የለውን ዳርጋ የለን ናብ ዘብል ዓይነት መደምደምታ ከብፅእ ዝኽእል ነገር ትርኢ ኢኻ። መብዛሕትኦም ኣብ ግጥሚ ብዙሕ ትሕዝቶ የብሎምን። ኣብ ዜማ እና ሞር ዝጭነቐሉ ኣብቲ ክሊፕ ነገር እዩ ዝኾን መስለኒ። ምስዚ ናይ ግዜ ናይ ሎሚ ምስቲ ናይ ዩቱብ ተታሒዙ ዝመፀ ኣድቫንቴጅ ንምጥቃም ኣብ ዩቱብ ክንደይ ይረአየለይ ናብ ዝብል ጉያ ጉያ ጥራሕ እውን ይመስል። ካልኣይ ተመሳሳልነት እውን ኣሎ። እሱታት ከይኾን ሕዚ ብተፈጥሮና ብፍላይ ኣብ ተጋሩ ከምኡ ዓይነት ስምዒት ኣሎ እንድዩ። ዝኾነ ይኹን ነገር ኣነስ እንታይ ይሕሸኒ፣ ኣነስ እንታይ እዩ ዓቕመይ፣ ኣነ እንታይ ክሰርሕ ይኽእል ዘይኮነስ መን እንታይ ሰሪሑ ንዑ ከረክብ ዓይነት። ሕዚ ዳዊት ክትብል ከለኻ ዳዊት ብዝጀመሮ ቅዲ ንምኻድ ፅቡቅ እዩ፣ ግን ኦልሞስት ዳርጋ ኮፒ ዝመስሉ ነገራት እዮም ዝስርሑ ኣብ ክሊፖም ኣብ ግዝዖም ገለና። ቁሩብ እስታት ፅዕንቶ ዶ ይፈጥር ይኾን? ምናልባት ወጪ ብዙሕ እዮም ዘውፅኡ ይመስለኒ። ብኣታዊ ደረጃ ክስካብ ክንደየና እዩ? እንታይ እዩ ከምኡ ዝገብሮ ነገር? እወ፣ ሕዚ ኣብቲ ኣብ ከምኡ እንታይ ሓስብ መሲልካ? ፎር ኤግዛምፕል ክልተ ዓይነት ወላ ንገጣሚ ዘያሚ ስርሐለይ ክትብሎ ከለኻ ክልተ ነገር እዩ ነይሩ። ናይ ዕዳጋ ዶ ክሰርሐልካስ ናይ ሙድ ዶ ክሰርሐልካስ ወይስ ነባሪ ኢሎም የማርፁኻ። እዚ እንታይ ፈጢርዎ መሲልካ? እቲ ዘለና ናብራ እዩ ከም ኣነ። ምክንያቱም ኣነስ ናይ ዕዳጋ እንድሕር ስርሐለይ ኢለዮስ በታ ዝሰርሐለይ ስራሕ ሰሪሐ ፅቡቕ እንድሕር ወፅየ ካሊእ ስራሕ ክሰርሕ ይደሊ ክነብር ዝኽእል ደርፊ። ስለዚ እቲ ናብራና እውን ከምኡ ጌርና ክኸውን ይኽእል እዩ። ቶሎ ኢሉ ተሰሚዑ ወላ ይመኖ እሞ ጥራሕ ኣነ ቅርሺ የግኒ ትብል። ካብኡ ግን ኣግኒኻ ግን ናብ ካልእ ሽፍት ትገብር እኒአካ። ኣነ ብውሽጠይ ድሓምም ደረፍቲ እኒአው በቃ ማለት ምስ ኣግነዩስ ክሰርሕዎ ዝግብኦ ለይምስርሖም ብግለይ ብውሽጢ ነዋግዖም ኣለኹ መሓዙተይ። እና እቲ ናብራ ከምኡ እንድሕር ጌርና ኮይኑ ያው እታ ናይ ዕዳጋ ትበሃል ትሰርሕ እሞ ብድሕሪኡ እቲ ህዝብና ከዓ እንታይ ይመስለኒ መሲልካ? ቁም ነገር ዘለዎ ደርፊ እንድሕር ሰሪሕካስ ሎሚ ዝሰምዕ ኣይመስለኒ። ምክንያቱም ክጭነቕ ኣይደልን እያ። ምስ ኣብ ርእሲ ዘለናዮ ጭንቀት መይስና ጭንቀት ክንውስኽ ኣይመስለኒ። ማለት ስምዕ ኣቢሉስ ተዝናኒላስ ክሓልፋ እዩ ዝደሊ። ከምኡ ከዓ ይመስለኒ። ብክልተ ኣንግል ይሪኦ። ሓደ ምስቲ ዘለናዮ ዕፅዋን ክባን ገና እኮ ኢና ይወፀና። ገና ኢና። ማለት ዳርጋ ፍርቂ ትግራይስ ተዓፅያ እኒሃ። ሙሉእ ኣይተኸፈትና እኮ። ስለዚ እቲ ዘሎ ናብራ ከይተጨነቐስ ተዝንኒላ ክሓልፍ ዝደሊ ደርፊ ይመርፅ ይመስለኒ። ሕዚ ቁም ነገር ኣዳሚፅኻ ከምዚ ገይረኪ ከምዚ ገይርክኒ እባ ገለ ኣይሰምዐካን። ስለዚ እቲ ዘሎ ኩነታት ርኢኻ ግድን ኢኻ እንደገና ናብቲ ዘሎ ኩነታት ናብቲ ዘሎ ወቕታዊ ደርፊ ክትኣቲ። ወላ እናደለኻዮ ኣነ ሕዚ ቁም ነገር ዘለዎ ደርፊ ክሰርሕ ደልየ ግን ናብራይ ከምኡ ይገብረኒ። እቲ ዘለኹ ናብራ ባዕለይ ስለ ዝፈልጦ በቃ ስምዕ ኣቢሉ እቲ ሰብስ ፅቡቕ ነገር ክልውጠኒ ይኽእል ደርፊ ክሰርሕ ደሊ። ተረባሕነቱ ክስካብ ክንደየናይ እዩ ግን ፅቡቕ ድዩ ኮይኑ? ለውጢ ይህልዎ እዩ ካብቲ ናይ ዝነበረ። ኦፍኮርስ ለውጢ ክህሉ እዩ ግን ክስካብ ክንደየናይ እዩ? ሕዚ ብናይና ግዜ ዝነበረና በዚ ሕዚ ዘሎ ግዜ ሰማይን መሬትን እዩ። ኣብ ናይና ግዜ እኮ በቃ ትሰርሕ ናብ ህዝቢ ትብትኖ ቴሌቪዥን ይርእየልካ በቲ ሓደ መፂኡ ብነፃ ኢኻ የድንቐካ። ትብትኖ። በቃ እዚ በቃ ክፍሊትካ እዩ። እቲ ናይ ሽዑ ግዜ ሕዚ ተደራዲርካ ከምዚኣ ደርፊ ሰሪሐ ኣለኹ ከምዚኣ ክሊፕ ወዲአ ኣለኹ ክንደይ ኢኻ ትኸፍለኒ? 500 ሽሕ ዲኻ 300 ሽሕ ዲኻ 1 ሚልዮን ዲኻ ተደራዲርካ ኢኻ ትሸጥ። በዚ ናይና ግዜ ግን በቃ ትደርፍ ይብተን እዚ እኮ ገለ እዩ ትበሃል። መፂኡ ሰላም ክብለካ ከሎ ብጣዕሚ ዓብዪ ክፍሊት ማለት እዩ። ሕዚ ግን እቲ ግዜ ተቐይሩ እዩ። ኣብ ዩቱብ ትፃን ኢኻ፣ ኣብ ቲክቶክ እኒኦ፣ ኣብ ብዙሕ ነገራት። ሕዚ እቲ ግዜ ባዕሉ ዘሚኑ ስለ ዝኾነ ተረባሕነቱ ከዓ ብኡ ልክዕ እዩ ማለት እዩ። መደበር መሳርሒ ህንፃ ባድረግ ናይዚ መደብ እዚ ናይ ክብሪ ስፖንሰር ምዃኑ ንዓማዊሉ ብታሕጓስ እናበሰረ፣ ሎሚ እውን ከም ወትሩ እቶም መለለይኡ ዝኾኑ ካብ 1000 ክሳብ 10,000 ሊትሮ ናይ መሓዝ ዓቕሚ ዘለዎም ፕላስቶ ዝዓይነቶም ናይ ማይ ታንከራት፣ ናይ ማይ ዲናሞታት፣ HDPE፣ PPRን ጋልቫናይዝድ ናይ ማይ ቱቦታትን ምስ ሙሉእ መገጣጠምን መለዋወጢ ኣቑሑቶምን፣ ከምኡ ድማ ምስ ሙሉእ ኣቑሑት መሳርሒ ህንፃ ብፅሬት ፅፈትን ብምቕራብ ሎሚ እውን ሓቢርና ንልማዕ ይብል መደበር መሳርሒ ህንፃ ባድረግ። ኣድራሻና ቀዳማይ ወያነ ድፍኦ መቐለ። ስልኪ ቁፅሪ 0914 30 01 36፣ 0914 03 12 87፣ ከምኡ ድማ 0344 40 15 51። መደበር መሳርሒ ህንፃ ባድረግ። ሰላም፣ ተመሊስና ተራኸብና ኣለና። ሕዚ እውን ምስ ድምፃዊ ግርማይ ኣፅብሃ ንገብሮ ፃንሒት ክቕፅል እዩ። ሓቢርኩምና ፅንሑ። እሺ ግርምሽ፣ ናብ ካሊእ ወግዒ ክወስደካ። ተጋዳላይ እውን ኢኻ። ያው ኣብቲ ድምፃዊ ነበረ ተጋዳላይ ዝብል ድምፂ ማዕርግ ወሲድካ ኣለኻ ማለት እዩ። ምግዳል ከመይ ነይሩ? እስኪ ብዛዕባ ምግዳል ኣዋግዐና። ከመይ ነይሩ? መዓዝ ተጋዲልካ? ምግዳል ክልተ ነገር እዩ። በቲ ሓደ ነገር ፅቡቕ እዩ፣ በቲ ሓደ ነገር ከዓ ሕማቕ እዩ ክብለካ። ፅቡቕነቱ መዓት ቤተሰብ ኢኻ ተፈሪ። ካብ ብዙሕ ዝተፈላለየ ቦታታት፣ ካብ ዝተፈላለየ ጫፋት መፂኻ ኣብ ሓንቲ ገዛ፣ ኣብ ሓደ ጋንታ ኮንካ 30 40 ሰባት ከም ደቂ ሓንቲ እኖ ኮንካ ኢኻ ትቕፅል። እቲ ሓደ ደይበልዐ ንስኻ ጠሚካ እናሃለየ ንሱ ከይበልዐ እሞ ከመይ ገይረ ክበልዕ ኢልካ ትተሓላለዮ ሓልዮት ኣሎ። ናብ ፀሓይ እናኸደ እሱ በይኑ ከመይ ገይረ ክሕግዞ ኢልካ ማይ ተምፅእ ከለኻ እኒኦ ሓልዮት። በቃ ከም ሓደ ፋሚሊ ኮንካ 30 ሰባት 40 ሰባት ኣብ ሓንቲ ጋንታ ማለት ከቢድ እዩ። ነናይ ባዕሉ ባህሪ ሒዙ እዩ ዝወፅእ እቲ ሰብ። ኣብቲ ቦታ ኮንካ ግን ደቂ ሓንቲ እኖ ኢኻ ትመስል። እዚ ብጣዕሚ መኽሰብ እኒኦ። ኣብ ምግዳል ኣብ ኣርት ዲኻ ነርካ ወይስ ኣብ ሰራዊት ኢኻ ነርካ? ኣብ ሙዚቃ ኢኻ ነርካ? ኣብ ሙዚቃ እንዲና ነርና ንሕና። ናይና ጋንታ ግን ከም ኣጋጣሚ ኮይኑ ፈተና ዝበዝሓ ጋንታ እያ። ኣርማ 15 እናሃለና እስካዕ ሰሜን ሸዋ ከይድና ብዙሕ ፈተና ገጢምና ካብቲ ሙዚቃ ወፃኢ። ምክንያቱም ድሮን ምናምን ገለ ስለ ዝነበረ ንሕና ምስ ሕክምና ኢና ነርና። ስዋኣትናን ውቑዓትናን ከምኡውን ዘድሊ ነገር ንሰራዊት ኣሕና ኢና ነቕርቦ ምስ ሕክምና ኮይና። እና ከቢድ ፈተና እዩ እሱ። እሱ ተዘይነልዕሎ ምሕሸ ማለት ከቢድ ፈተና ኢና ኣሕሊፍና። ከም ብዙሕ ሰብ እኒኦ ንስኻ እኮ ኣብቲ ገድሊ ትደርፍ ኢኻ ነርካ እምበር እንታይ ዶ ጌርካ ኢኻ ገለ ክብሉኻ ከለዉ ይነደካ። ዘሕለፍናዮ ቻለንጅ ግን ንሕና ኢና ንፈልጦ። ብጣዕሚ ከቢድ ቻለንጅ ኢና ኣሕሊፍና ሽዑ። ከመይ ነይሩ ኣብ ናይ ኣርት ሓገዝ ወይ ከዓ ኣስተዋፅኦ ኣብቲ ምግዳል እዋን፣ ኣብቲ ዝሓለፈ ኲናት? ኦረዲ ምግዳል ከምቲ ነገርኩኻ ብዙሕ መኽሰብ ኣሎ፣ ብዙሕ ክሳራ እኒኦ። ከምቲ ዓንተዊ እናነገርኩኻ ነበርኩ ብዙሓት ሰባት ተፋሊጥኻ ቤተሰብ ትኸውን፣ ኣሕዋት ትኸውን። ስቲል ካብቲ ምግዳል ወፂና እውን ሕዚ ከም ቤተሰብ ዝኾንና እኒአና። ወፂና ክብለካ ከለኹስ ካብዚ ነበርናዮ ናይ ኲናት ወፂናስ ሕዚ ንደዋወል ኣሕዋት ኢና። ወላ ነናብ ስራሕና ከይድና እቲ ዘሎ ጥርናፈ ከም ዘሎ ኮይኑ ማለት እዩ። እና ምግዳል ብጣዕሚ ትኸስቦ ኢኻ፣ ብጣዕሚ ኻ ትኸስሮ ኢኻ። ኣሕና ግን ካብቲ ኣርት ወፃኢ እቲ ናይ ድሮን ኩነታት ከስርሐና ዘይኽእል ሙዚቃ፣ ምክንያቱም ድሮን ማለት መብራህቲ እያ ትርኢ። እሱ ስለ ለይስርሐካ ንሕና ናብ ሕክምና ኢና ኣቲና። ናብ ሕክምና ሓገዝ ማለት እዩ። ቁስላትና ይኹኑ ውጉኣትና ይኹኑ ስውኣትና ይኹኑ ንሕና ኢና ኩሉ ነገር ንገብሮ ነርና። እቲ ሓደ ሓደ ሰብ ኣበይ ዶ ተጋዲልካ ኢኻ ደይትደርፍ ኢኻ ነርካ ገለ ክብለኒ ከሎ ብጣዕሚ እየ ዝናደድ። ምክንያቱም ኣነ ክላሽ ሒዘ ምስ ማንም ተኳሺሐ እየ፣ ተረዲእካ። ካብኡ ግን እቲ ሓደ ሓደ ሰብ ደራፊ ስለ ዝኾንካ ትደርፍ። ኣበየናይ ግዜ ኢና እሞ ክንደርፍ ሽዑ? ግዜ ኣይነበረን። ድሮን በትን በትን እናበለትና ማለት እዩ። ስለዚ ካብቲ ኣርት ወፂና ናብ ሕክምና ኣቲና ስውኣትና ይኹኑ ውቕዓትና ይኹኑ ክንለኣኹ ዝግበአና ነገር ኩሉ ጌርና መፂና ማለት እዩ። ፅቡቅ። እንታይ ኣለስ ዘይትርስዖ ተጓንፎ ኣብቲ እዋን ካብ ዝገጠመካ ነገር ወይ ካብ ዝረኣኻዮ ነገር? እዋ ብጣዕሚ ብዙሓት ነገራት እዮም እኒአው ኣብኡ። ደስሕቕ ኣሎ፣ ዝሕዝነካ ነገር ኣሎ። እቲ ዝሕዝን ነገር ሓዲግና ግን እቲ ዘስሕቕ ነገር ዘይርስዖ ተዘክሮታት ኣሎ። ኣብ ሃርቡ ማለት ዋርድያ ተወፂኻ ለይቲ ዋርድያ ምስ ወፃና መርሲ ድበሃል ኣሎ፣ ብፃይ ድራር ለይቲ ድበሃል ኣሎ። ማለት እስኻ ይወሃበካ። ንኣብነት ሸይቱ ለይርስዓ ኪሮስ ገብረ ፃድቕ ነይሩ ድራር ለይቲ። ኣነ ዋርድያ እንድሕር ኮይነ ኪሮስ መን ኢኻ ይብለካ እሞ ገብረ ፃድቕ ትብለኒ፣ መን ኢኻ እስኻ ከዓ ትብለኒ እስኻ ኪሮስ ይብለካ እሞ ተኣቲ መረዳዲእና ኮድ ማለት እዩ። ካብኡ መርሲ ሽንቲ ቤት ወፂኡ ማነው መራሒ ጋንታና ካሕሱ ሽንቲ ቤት ወፂኡ መርሲ እኒኦ ታረኛ መን ኢኻ ኢልዎስ ገብረ ፃዲቕ ኢልዎ ካሕሱ። ካብኡ ታረኛ መን እዩ እቲ ከዓ ክብሎ ዝግብኦ ኪሮስ እዩ ክብሎ ዝግብኦ። መን ኢኻ እስኻ ክብሎ ኣሎስ መርሲ ኣነማ ኢልዎ። ሕዚ ክቐትሎ ይኽእል እዩ ተረዲካ ድዩ? መርሲ እንድሕልዎስ ፀላኢ ማለት ኮድ ተጋጊሎ ኦረዲ። እዚ ለይርስዖ ትዝታ ማለት እዩ። እሺ፣ ኣብ ሙዚቃ ናብ ሙዚቃ ክምልሰካ 12 ከባቢ ደርፊ ሰሪሕልካ እዩ። እስኪ ብሽሞም እቶም ደርፍታት እንታይ እንታይ ይበሃሉ? ያው ናይ መጀመርያ ኣነ ከፍቅር መሰለይ፣ ብድሕሪኡ ተመችኽኒ፣ ካብኡ መን ወሰደ፣ ካብኡ መን ወሰደ። እንዲያም ብጣዕሚ ዝገረመኒ ኣነ እኮ ናይቲ ናይና ምርጫ ናይ ሰብ ኣይፍለጥ እዩ። ኢቭን ነፍሲ ይምሓሮ ኤልያስ እዩ ሰሪሕዎ እቲ ኣልበምና በብ500 ቅርሺ ኢና ሸጥናሉ ምስ ክሊፑ ማለት እዩ። ካብ ኤልያስ ኣዲስ ኣበባ ከይዱ ተመችኽኒ ገይርዎ እቲ ፖስተር ማለት እዩ። ንፍስሃ ደዊለ ድሕሪ መን ወሰደ ለይቀይርካ እቲ ፖስተር ኣውፀና ካብቲ ስራሕ ኢለዮ። ምክንያቱ ምስ ሽዑ እቲኣ ስለ ዝስምዓሉ ተሰምዓኒ ከም ዘለና ብደንቢ እየ ዝፈልጥ። ድሕሪ ቀይርዎ መን ወሰደ ክስምዓሉ ግብኦ ስራሕ ነይሩ። መን ወሰደ ብድሕሪኡ ኣብ ሓንቲ ኣልበም ወፂኡ ምስ ተመችኽኒ። ብድሕሪኡ ኣይትሕመቕ ትብል ደርፊ ነይራ። ንዘን ኣዲ ዓረብ ይኹን ኣብ ካሊእ ኣውሮፓ ዝስራሕ ገለ ዝተሰርሐ ብምኽንያት እዩ ተሰሪሑ እቲ ስራሕ ሚስጥሩ ካሊእ እዩ። ኤኒዌይስ ኣይትሕመቕ ኢሉ ይብል ማለት ምኻድ ክለይቀረይክስ ክትሓምቂ በኺ ማለት ኮፍ ኢልካ ምሕማይሲ ቀረባ እዩ ንቕምጡ ደኣ ቀረባ እዩ እንድዩ ሰማይ እውን ምናምን ምስኩን ተስፋ እዩ ሰሪሕዎ። ድሕሪኡ ነብሲ ነገር እዚ ንበዓልቲ ገዛይ ምርሻ ንደረፍኩላ ማለት እዩ። ይበርህ ኣሎ ሽግ ተጋዳላይ ይበርህ ኣሎ ንህዝቢ ትግራይ ይበርህ ኣሎ ሽግ ተጋዳላይ ይበርህ ሽኮሪና ልበይ ከተቕዓላ ገና ገና ስዋይላ ገና ገና መን መን ወሰደ ጽዋዕ ፍቕሪ መን መን ወሰደ ጽዋዕ ፍቕሪ መዓንጣይ ኣሲረ ኮነልኪ ተወዳዳሪ ብሰንኪ ፍቕሪ ግርማ መልክዕኺ ኣነ ሓደ ኮይነ ካብቶም ደለይትኺ። ኣየይ ጠዓምኩን ማየ ትግራዋየ ኣነ ትግራዋየ ወድቶም ጀጋኑ ትግራዋየ ኣነ ትግራወይቲ ጠዓምኩን ማየ ፈውሲ ልቢ ምሕረት ፈውሲ ልቢ ምሕረት ፍቕራ ከም ናይ ኣደ ረ ዝገደደ ባእሲ ዝቐየደ ባእሲ ዝቐየደ ከምዚ እዩ ስራሕ ናይ ፈጣሪ ሂብኒ ትህምዝ ፍቕሪ ኣሃይ ከምዚ እዩ ስራሕ ናይ ፈጣሪ ሂብኒ ትህምዝ ፍቕሪ። ንስም መጎስ ንሻን ርሻን ትንገስ ማሌት ክወፅላይ ዳዊት ክደግመላይ ፍቕርያ ሰሓቢት እፎይታ ወሃቢት ክክምስክረላይ ወትሩ ክነግረላይ ነፍስያ ነፍስያ ነፍስ ነፍስ ነገር ብቁንጅና ሃፍታም ሃፍታም ብቁም ነገር። ብድሕሪኡ ማህደር ጅግና ድብል ኣሎ፣ ምስ መኣዛ ዓይኒ ፋሮ ዝሰራሕናዮ ማህደር ጅግና ድብል ኣሎ። ካብኡ ንላዕሊ ንታሕትን እካ እዚ ምስ ሚዛን ተስፋና ምስ ኤፍሬም ኣማረ ዝሰራሕናዮ ማለት እዩ። እንደይ ብዙሓት እዮም ረሲዖም። ሓደ ሓደ እኒኦ ረሳዕኩሞ። እስካ ሓደ ሽዱሽተ ይፈለ ክሰርስ። ብጣዕሚ ዳርጋ ጠፊእካ ኢኻ ትሕመ ኣለኻ። ኣብ ቀረባ ግዜ ሓድሽ ስራሕ ሒዝካ ከም ትመጽእ ዘለኻ ሰሚዐ ኣለኹ። እንታይ እዩ ሒዝካ ትመጽእ ኣለኻ ብዛዕባ እንታይ? እዋ፣ እዚ ናይ ሕዚ ስራሕ ኦልሞስት ቅድሚ ሰለስተ ኣርባዕተ መዓልቲ ፖስት ተገይሩ ኣሎ። ብዛዕባ ናይ ሓውዜን እዩ። ሓውዜን ማለት ኣነ ኣብ ኣስመራ እየ ተወሊደ። ካብኡ ካብ መቐለ ወፂአ ኣይፈልጥን። ንሓውዜን እውን ማለት ወለደይ ምርጫ ተዝህሉ ነይሩ ኣነ ኣብ ትግራይ ምተወለድኩ ደስ ምበለኒ። ኦልሞስት ወለድና ናብኡ ተሰዲዶም መፂኦም ኣብኡ ተወሊድና። ስጋዕ ሓምሻይ ክፍሊ ገለ ኣብኡ እየ ተማሂረ። ድሕሪኡ ንመቐለ መፂአ። መቐለ ምስ መፃኹ ግን ዓደይስ ኣበይ እዩ ከፍልጠኒ ኣለዎ ኣቦይ። ስለዚ ዓደይ ምስ ኣፍለጠኒ እዚ ዝኣክል ዓዲ እናሃለየንስ ኣነስ ንዓደይ ዋይኖት ኢለ ይደርፈላ ብዝብል ሓሳብ ናይ ደገ ሰባት ኣለዉ ኣዋጊዕና። ያው ብኣካል ከይደ ሰለስተ ኣርባዕተ ግዜ ከይደ እየ ነቲ ዓዲ ከፅንዕ ብካሊእ ጉዳያት ማለት ብካሊእ ስራሕቲ ቅድሚ ሕዚ ማለት እዩ። ካብ ቀረባ ግዜ ግን እቲ ስራሕ ምስ መፀ ከምዚ ከምዚ ንስኻሲ ወዲ ሓውዜን ኢኻ እና ንሓውዜንስ ንምንታይ ኢኻ ለይትደርፈላ ገለ ተባሂሉ ብዓቕሚ ጉዳይ ምዃኑ ገለ ገለ ውጊዕና። ኦኬ፣ ስለዚ ግጥሚ ዜማ ንከምዚ ከምዚ ክንገብር ንስኻ ከዓ እታ ዘላትካ እግዚኣብሔር ላበካ ስጦታ ንስኻ ከዓ ትደርፈልና። ኣነ ዓየ መሪፆም ማለት ተመስገን ፅቡቅ እቲ ኣብ ርእሰይ ዝነበረ ሓሳብ እዮም ንሳቶም ኣጉልዮሞ። ካብኡ ብኣካል ከይደ እየ ተቐሪፀ እቲ ስራሕ ማለት እዩ። ኦልሞስት ኔክስት ዓርቢ ክልቀቕ እዩ። ዝገርም ዓዲ እዩ እኒአና ማለት ኣነ ኸዚ ንትግራይ ሙሉእ እኮ ክደርፍ እየ ፅባሕ፣ ግን ሰነ 15 እዚ ፕሮግራም ስለሎ ኣቐዲመ ከምኡ ምስራሐይ ንኻሊእ ማለት ዓደይ ኣጓኔ ትግራይ ፈልየያ ማለት ይኹን እቲ ኩሉ ዓድና እዩ። ግን ታሪካዊ ቦታ ዘይፈልጦ ኪሮስ ኣለማየሁ ዓብዪ ኣርቲስት ኣያና ደሪፉሉ እዩ እኮ ኩሉ ገሊፅዎ እዩ። ክንድቲ ኣነ ዝሰራሕክዎ እኮ ንርብዒ ኣይትመፅን እያ ናይ ኪሮስ ኣለማየሁ ዝገርም ታሪካዊ እዩ። ግን ኣነ ኸ ናይ ኸዚ ጀነሬሽን ኮይነስ ዋይኖት ዓደይ ለይለላ ካብ ዝብል እዩ እቲ ሓሳብ ተላዒሉ ካብኡ ያው ሰሪሕናዮ። ምስ እግዚኣብሔር ፅቡቅ ስራሕ እዩ። ፅባሕ ንግሆ ኩላትና ንሰምዖ ኢለ ተስፋ ይገብር። ሓውዜን ኢና፣ ሓውዜነይ፣ ሓውዜነይ። ሓውዜነይ። ሓውዜነይ እያ ትብል ሓዳሽ ናይ ግርማይ ጸሃ ደርፊ ኣብ ቀረባ መዓልቲ ክትልቀቕ እያ ማለት እዩ። ስለዚ እታ ደርፊ ከዓ ኣብ ዩቱብ ክትረኽብዋ ኢኹም። ክትሰምዕዋ፣ ከምኡ ድማ ሼር ክትገብርዋ እውን ናብዚ ዝሰምዕዋ ኣብዚ ኣጋጣሚ እዚ ንላቦ። ንግርማይ እውን ከምኡ ከተተባብዕዎ ብካሊእ ስራሕ ክመፀና ክመፅእ እንታ ኣብታ ደርፊ ሼር ምግባር፣ ላይክ ምግባር፣ ናብ ካልኦት ክበፅሕ ምግባር ሓገዝኩም ኣይፈለየና። ስለዚ ግርማይ ሓውዜነይ ብዝብል ደርፊ ይመፅእ ኣሎ። ኩልና ብክብሪ ብሞራል ንቀበሉ ድሕሪ ነዊሕ ግዜ ዝመፅእ ዘሎ። ኣብ ቀፃሊ እውን ካልኦት ሓደሽቲ ስራሕቲ ሒዝካ ከም ትመፅእ ተስፋ ንገብር። መቸም ስራሕቲ ክህሉ ይኽእል እዩ። እወ፣ ግድን። ተስፋ ኣለና። ግድን። ድሕሪ ሕዚ እውን ያው እቲ ዝነበረ ኲናት እውን ወዲኡ ገዲም ሰላም ክመፅእ እዩ ዝኾን ዝብል ተስፋ መሊኡ እኳ ሰላም ኣይኮነ፣ ግን ሰላም ክመፅእ እዩ ዝኾን ዝብል ተስፋ ስለ ዘሎ፣ ጠቕሊልካ ናብ ስራሕካ ካብቶም ምግዳል ተሰናቢትካ ጠቕሊልካ ናብ ስራሕካ ትኣትወሉ ዕድል ክመፅእ ይኾን እሞ፣ ካልኦት ስራሕቲ ከም ትመፀና ተስፋ ንገብር። ግድን። ካሊእ ክትብሎ ክትውስኾ ወይ ከዓ ክተመሓላልፍ ትደሊ መልእኽቲ ክሃልየካ ዕድል ክህበካ። ኦኬ፣ በዚ ኣጋጣሚ እዚ ጋሻኹም ስለ ዝገበርኩምኒ መጀመርያ ብጣዕሚ የቐንየለይ። ካብኡ ዘለናዮ ኩነታት እግዚኣብሔር ባዕሉ ሰላም ክገብረልና ይምነ። ተመዛበልቲ ናብ ቦትኦም ተመሊሶም፣ ንሕና እውን ተኸፋፊልና ኢና እኒና። ተኸፋፊልና ክብለካ ከለኹ፣ እታ ክደርፍ ኣለኒ ኢልናስ ንሓስበሉ ንጨናነቐሉ ግዜ በፂሑ። ምክንያቱም ናይ ፍቕሪ ተደረፉ ተመዛበሊ ብዙሕ ኮይኑ ትብል፣ ናይ ሃገር ተደረፉ ሃገር እውን ልክዕ ኣይኮነትን ኢልና ንጨናነቕሉ ስለለና እግዚኣብሔር ባዕሉ ሓጊዙ ሰላምና ተመሊስልናስ ሙሉእ ንሙሉእ ትንደልዮ ዓይነት ስሜት ኣውፂና ክንሰርሕ በዚ ኣጋጣሚ እዚ ንእግዚኣብሔር ክልምን ንደሊ። ብጣዕሚ የቐንየለይ። እሺ፣ ክቡራትን ፍትዋትን፣ እዚ BHB ቲቪ እዩ። ናይ ሎም መዓልቲ መደብና ከምዚ ክትከታተልዎ ዝፀናሕኩም ይመስል ነይሩ። ሰብስክራይብ፣ ሼር፣ ላይክ ብምግባር ሕዚ እውን ምሳና ክትኮኑ ኣባላት ስድራና ክትኮኑ ንዕድም። ናይ ሎም መዓልቲ ዝነበረና መደብ ነዚ ክትከታተልዎ ዝፀናሕኩም ይመስል ነይሩ። ካሊእ ግዜ ብካሊእ ዓይነት መደብ ብተመሳሳሊ ኩነታት ክሳብ ንራኸብ የቐንየልና። ጠጥዑሙ ሰላሙ ንዓኹም። ክብረት ይሃበልና። መደበር መሳርሒ ህንፃ ባድረግ ናይዚ መደብ እዚ ናይ ክብሪ ስፖንሰር ምዃኑ ንዓማዊሉ ብታሕጓስ እናበሰረ፣ ሎሚ እውን ከም ወትሩ እቶም መለለይኡ ዝኾኑ ካብ 1000 ክሳብ 10,000 ሊትሮ ናይ መሓዝ ዓቕሚ ዘለዎም ፕላስቶ ዝዓይነቶም ናይ ማይ ታንከራት፣ ናይ ማይ ዲናሞታት፣ HDPE፣ PPRን ጋልቫናይዝድ ናይ ማይ ቱቦታትን ምስ ሙሉእ መገጣጠምን መለዋወጢ ኣቑሑቶምን ከምኡ ድማ ምስ ሙሉእ ኣቑሑት መሳርሒ ህንፃ ብፅሬት ፅፈትን ብምቕራብ ሎሚ እውን ሓቢርና ንልማዕ ይብል መደብር መሳርሒ ህንፃ ባድረግ። ኣድራሻና ቀዳማይ ወያነ ድፍኦ መቐለ። ስልክ ቁፅሪ 0914 30 01 36፣ 0914 03 12 87፣ ከምኡ ድማ 0344 40 15 51። መደበር መሳርሒ ህንፃ ባድረግ።